ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም ይነብር እሞ ንኣምላኽ ክብሪ ይኹኖ። ኣብ ዝሓለፈ ግዜ ኣእምሮ ሃበኒ እሞ ብህይወት ክነብር እየ ዝብል ቀዳማይ ክፋል ከም ዘሕለፍኩ ትፈልጡ ኢኹም። ካልኣይ ክፋል ድማ ሕጂ ደጊመ ከንብብ እየ። ኣብ መዝሙር ዳዊት 119 ደጋጊሙ ኣእምሮ ሃበኒ እሞ ብህይወት ክነብር እየ። ኣብ ምዕራፍ 2 ምሳሌ ድማ ከመይ ጌርና ኣእምሮ ከም እንረክብ ተዛሪቡ ኣሎ። ኣብ ሉቃስ 24 ድማ ካብ 25 ክሳብ 44 ዘሎ እንተንቢብናዮ፣ ነተን ጽሑፋት ከስተውዕልወን ንሱ የሱስ ኡፍ ኢሉ ኣእምሮኦም ከፊትሎም። ጽሑፋት ከስተውዕሉ፣ ኣእምሮ ናይ እግዚኣብሔር ኣእምሮ፣ ኣእምሮ ሃበኒ እሞ ብህይወት ክነብር እየ። መብዛሕትኡ ናይ ሎሚ ክርስትያን ጎይታ ምስ ተቐበለ ካብ እግዚኣብሔር ጥበብን ኣእምሮን ክንዲ ዝልምን ኣብ ከንቱነት፣ ኣብ ንኣሽቱ ነገራት፣ ኣብ ምድራዊ፣ ኣብ ሓላፊ ግዜኡ ክሕልፍ ከምተን ዓያሹ ደናግል ብዙሕ ከም ዝኾነ ነጊረ ኣለኹ። ለባማት ደናግል፣ ዓያሱ ደናግል ዘበሎም ክልቲኤን ደናግል እየን። ኣብ ቤት ኣምላኽ ዝርከባ እየን። ተን ፍርቀን ሓሙሽተ መበል እዩ። ተን ፍርቀን ድማ ለባማት መበል እዩ። ለባም ኣሎ፣ ዓሻ ኣሎ። ብዙሓት ክርስትያናት ዓያሽ እዮም። ሰማያዊ ኣእምሮ ዘይተቐበሉ ሰብ ገላትያ ኣቱም ዓያሹ ተባሂሎም። ገላትያ ምዕራፍ 3፣ ሉቃስ ምዕራፍ 12፣ እቲ ሃብታም ሰብኣይ ግራቱ ዝቐደወሉ ብልዒ ነፍሰየ ዝበለ ኣታ ዓሻ ሰብኣይ ተባሂሉሉ። ስማዕ፣ ኤርምያስ ምዕራፍ 4 ህዝበይ ዓሻ እዩ ኢሉ ኣሎ እግዚኣብሔር በቲ ነቢይ ገይሩ። ስማዕ፣ መጽሓፍ ምሳሌ ምዕራፍ 8ን 9ን ኣቱም ዘይለበምኩም ናባይ ንዑ ኢላ ኸዓ ጥበብ ኣእምሮ ክትጭድር ኮላ ኸዓ ተሰሚዑ ኣሎ። ኣእምሮ ምስትውዓል፣ እግዚኣብሔር ተመስገን ይኹን። ኣእምሮ፣ ጥበብ፣ ሓሳብ፣ ሕልና ኣብ ሰለስተ እዩ ዝኽፈል። ሓሳብ ስጋ ኣሎ፣ ኣእምሮ ስጋ ኣሎ። ሓሳብ ስጋ ክፉእ እዩ፣ ስጋዊ እዩ፣ ምስ ኣምላኽ ጽልኢ እዩ። ሓሳብ መንፈስ ኣሎ፣ ሰማያዊ እዩ፣ ናይ ኣምላኽ እዩ። ሓሳብ ሰይጣን ከ ኣሎ፣ ብርእሱ ሰይጣን ይሓስብ እዩ፣ ጭቕ ይብለልካ። ክፉእ ሓሳብ፣ ኣጋንንታዊ ሰይጣናዊ ሓሳብ። ሓሳብ ስጋ ምስ ኣምላኽ ጽልኢ ኢሉ ሮሜ 8ይ ምዕራፍ 6ን 7ን። ኣእምሮ ድማ ኣብ ሰለስተ እዩ ዝኽፈል። ብሰለስተ ክትሓዝ ይኽእል። ወይ ብእግዚኣብሔር ኣእምሮና፣ ወይ ብእግዚኣብሔር ክትሓዝ ይኽእል እዩ፣ ወይ ብስጋ፣ ብዓለም፣ ዓለምን ስጋን መኻይዲ ስለ ዝኾኑ፣ ወይ ብሰይጣን ክትሓዝ ይኽእል። ተጠንቀቕ፣ ኣስተውዕል። ንኣዳምን ሄዋንን ምስ ፈጠሮም ኣእምሮ እግዚኣብሔር ነይሩ። ሰይጣን ንሄዋን ምስ ኣስሓታ ተሓቢላ ኣብ ምንታይ? ኣብዚ ርእሲ፣ ኣብዚ ኣእምሮ ጥውይ ኣቢሉ ጠውይዋ። ነቲ ክውን ዘይክውን፣ ነቲ ሓቂ ሓሶት፣ ነቲ ብርሃን ጸልማት፣ ነቲ ህይወት ሞት ገይሩ ኣርእይዋ። መታለሊ። ዘፍጥረት ምዕራፍ 3 ካብ 1 ስጋዕ 7 ዘሎ እንተንቢብኩሞ ክትረኽቦ ትኽእሉ ኢኹም። ካልኣይ ቆሮንጦስ ምዕራፍ 11 ካብ 1 ክሳዕ 3። ከምቲ ተመን ብጉርሑ ንሄዋን ዘስሓታ፣ እቲ ናብ ክርስቶስ ዝኸውን ገርህነትኩምን ንጽህናኹምን ከይጠፍእ ፈርህ ኣለኹ። ጠፍእ። ኣእምሮ ኣጥፊእዎ፣ ሓቢልዎ። ቀዳማይ ጢሞቴዎስ ምዕራፍ 2 ቁጽሪ 10 ጀሚርና ክሳዕ 14 ኣንብብዎ። ኣዳም ኣይተሓብለን፣ ሰበይቲ ግና ተሓቢላ ኣብ ኣበሳ በጽሐት፣ ተታሊላ። ኣቱም ሰብ ገላትያ፣ ነቲ ክርስቶስ ኣብ ቅድሚ ዓይንኹም ከም ስቑል ተሰጢሑ ነበረ። ንሓቂ ከይትእዘዝዋ ደኣ መን ዓዘመኩም? መን ሓበለኩም? ይብል። እምበር ኣእምሮ ሰለስተ ምዃኑ፣ ሓሳብ ሰለስተ ምዃኑ ነጊረ ኣለኹ። እምበር ብዓቢኡ ክንከፍሎም ከለና ድማ ሰብኣዊ ኣእምሮ፣ ስጋዊ ወይ ሰይጣናዊ ኣእምሮ፣ መንፈሳዊ ወይ ኣምላኻዊ ኣእምሮ ኢልና ኣብ ዝሓለፈ ተዛሪብና ኢና። ትተረፈ ሕጂ ክቕፅል እየ፣ ክንፅሊ ኢና። ኣብቲ መጨረሻ ሓደ ደቂ ክተርፎ ከሎ ድማ ንሕሙማት ስለ ዝፅሊ፣ ኩልኻትኩም ሕሙማት፣ ብፍላይ ድማ በዚ ዘጥቅዕ ዘሎ ሕማማት እትሽገሩ፣ ስም የሱስ ልዕሊ ኩሉ እዩ። ረስኒ ዘበለ፣ ሰዓል ዘበለ፣ ሕማም ዘበለ፣ መርገም ዘበለ፣ ማእሰርቲ ዘበለ፣ ካብ ዲያብሎስ፣ ካብ ጥንቆላ፣ ብድግምቲ፣ ብደም ኣንቂዕካ ምስ ኣጋንንቲ ተሓባቢርካ ዝገበርካዮ፣ ይፈትሓኒ እዩ ዝበልካዮ ዝኣሰረካ፣ ብደጋሚ ብደብተራ እተገብረ ናብ ክርስቶስ ብንስሓ ብምምፃእ ከናግፈካ ከም ዝኽእል ስም የሱስ እመን፣ እመን። ኣቲ ብዕጣን ንሰይጣናት እተገልግሊ ተኣሲርክ ኣለኺ። የሱስ እዩ ዝፈትሕ። ኣታ ዝተፈላለየ ሕማማት ሓሚምካ ዘለኻ ዝፍውስ ጎይታ የሱስ እዩ። እመን፣ እመን። በኣር ኣእምሮ ሃበን እሞ ብህይወት ክነብር እየ። ካልኣይ ክፋል ክቐርብ እየ እሞ ንጸሊ። ቅዱስ ኣቦ ነመስግነካ። ክብሪ ኩሉ ብሽም የሱስ ንዓኻ ይኹን። ሕጂ ድማ እግዚኣብሔር ኣቦ ብዛዕባ ኣእምሮ ክንመሃር ከለና ከመይ ጌርና ኣእምሮ ከም ነጥሪ፣ ኣእምሮና ከመይ ጌርና ከም እንሕልዎ፣ ኣእምሮ ተዘይብልና ድማ ጥበብ እንተጎደለቶ ከየሰሓፈረ ብልግሲ ዝህብ ኣምላኽ ኣእምሮ ይለምን ጥበብ ይለምን ተባሂሉ ኣሎ እሞ ብምልማን ሓለፋ ወርቂ፣ ሓለፋ ጨርቂ፣ ሓለፋ ንብረት፣ ሓለፋ ጥሪት ክንልምኖ ኣብዚ ምድሪ እዚ ብጥበብ ብምስትውዓል ንዓኻ ብምፍራህ ከመላልሰና ዝኽእል ኣእምሮ ሃበና ጎይታ፣ ሃበና ብሽም የሱስ ክርስቶስ። ዓያሹ ደናግል ኣብ መጨረሽታ ተጣዒሰን ተጣዒሰን ክረኽቦ ዘይክእላ ዕድል ይበፅሕዎን እሞ ካብዚ ከምዚ ኣድሕነና። ወኣምላኽ ሎሚ ለቢምና እቲ ክቡር ካብቲ ሕሱር፣ እቲ ሰማያዊ ካብቲ ምድራዊ፣ እቲ ሓላፊ ካብቲ ዘይሓልፍ፣ እቲ ቅዱስ ካብቲ ዘይቅዱስ፣ እቲ ንጹህ ካብቲ ርኹስ ፈሊና ምስትውዓል ምፍላይ ክህልወና፣ ኣብቲ ክቡር፣ ኣብቲ ዘይሓልፍ፣ ኣብቲ ሰማያዊ ክንጸንዕ ክድግፈና ይጽሊ ኣለኹ። ኣብ መጨረሻ ድማ ነቶም ብሕማም ተሸጊሮም ዘለዉ ኣብ በቤቶም ኣብቲ ዝሕሞም ኢዶም ብስም የሱስ ከንብሩ ከለዉ ንስኻ ክትርከበሎም፣ ሓይልኻ ክትገልጸሎም፣ ምንጋፍ ክኸውን፣ ፈውሲ ክኸውን፣ ሓርነት ክኸውን፣ ምትሳእ ክኸውን፣ ዘይፈልጥዎን ዘይገብርዎን ዝነበሩ ምግባር ክኽእሉ ክእለት ክትከውን ብሽም የሱስ ክርስቶስ ንጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። እግዚኣብሔር ይባረኽ። ሓቁ እኳ እዩ። ኣእምሮ ሃበኒ እሞ ብህይወት ክነብር ኢሉ። ዘንበብናዮ ክፍሊ ንባብና ትዝክርዎ ትኾኑ። ንምዝካር ዝኣክል 119 መዝሙር ዳዊት 34፣ ድሓር ስግር ኢሉ ድማ 125 ደጋጊሙ ተዛሪቡ እዩ። ለካ እዚ ሰብኣይ እዚ ክንደይ ይልብም ነይሩ። 119:34 ከምዚ ኢሉ፣ ከምዚ ይብል ኣሎ ብ 34። ስብሓት ንኣምላኽ ይኹን። ምስትውዓል ሃበኒ እሞ ንሕግኻ ክሕልዎ ብምሉእ ልበይ እውን ክገብሮ እየ። ምስትውዓል ሃበኒ እሞ ነቲ ትእዛዛትካሲ ባህ ኢልኒ ክገብሮ ብምሉእ ልበይ። ትእዛዝ ኣምላኽ፣ ቃል ኣምላኽ ኣብ ልብኻ ዘይተዓቁር ዘለኻ፣ ብእልፊ ዋኒን ተታሒዙ እምሮኻ ነቲ ክቡር ገዲፍካ ዘይክቡር ክትዓሪ ክትመርፅ ትውዕል ዘለኻ እንታይ ኮንካ? ለባም ሰብ ንቃል ኣምላኽ ኣብ ልቡ እዩ ዝዓቑሮ። ኣንብብ ኣቢሉ ስቕ ኢሉ ፈላው ኢሉ ይኮነን። ንእግሩ መብራህቲ ንመንገዱ ብርሃን ስለ ዝኸውን ቃል እግዚኣብሔር፣ ቃል እቲ ልዑል። ኣብ 34 ምስትውዓል ሃበኒ ኢሉ። ኣብ 125 ከ እንታይ ኢሉ? ኣብ 125 ሲ እንታይ ኢሉ? ከምዚ ኢሉ፣ ኣነ ባርያኻ እየ ኢሉ። ምስክራትካ ክፈልጥ ሲ ኣእምሮ ሃበኒ፣ ኣእምሮ ሃበኒ። ኣብ 144 ከ እንታይ ኢሉ? ኣብ 144 እዚ ቃል እዚ ኸዓ ተዛሪቡ፣ ምስክራትካ ንዘለኣለም ጽድቂ እዩ፣ ኣእምሮ ሃበኒ እሞ ብህይወት ክነብር። ኣርእስትና ካብዚ እዩ ተመሪጹ። ኣእምሮ ሃበኒ እሞ ብህይወት ክነብር እየ። ምስክራትካ ንዘለኣለም ጽድቂ እዩ። ህያው ምስክር። እቲ ቃል ኣምላኽ ኣብ ውሽጥና ኮይኑ ዝዛረብ ኮይኑ ክርከብ። ኣእምሮ ሃበኒ እሞ ብህይወት ክነብር። ናይ ዘለኣለም ህይወት፣ ህይወቱ ብመንፈስ ተልያትናስ ኢሉ ጳውሎስ፣ ብመንፈስ ከዓ ንመላለስ። ገላትያ ምዕራፍ 5 ካብ 24 ክሳብ 26። እቶም ናይ ክርስቶስ ዘበሉ ንስጋኦም ምስናይ ፍትወትን ትምኒቱን ሰቒሎምዎ እዮም። ህይወት ብመንፈስ ተልያትናስ ብመንፈስ ከዓ ንመላለስ። ብመንፈስ ክንመላለስ ኣእምሮ እግዚኣብሔር የድልየና፣ ምስትውዓል ኣምላኽ የድልየና። ስብሓት ንስሙ ይኹን። እምበኣር ኣብኡ እዩ መበገሲና ነይሩ እሞ፣ ሰብኣዊ ኣእምሮ ቀዳማይ፣ ስጋዊ ወይ ሰይጣናዊ ኣእምሮ ወይ ዓለማዊ ኣእምሮ ካልኣይ፣ መንፈሳዊ ወይ ኣምላኻዊ ወይ ክርስቶሳዊ ወይ ናይ ላዕሊ። ስጋዊ፣ ሰይጣናዊ፣ ዓለማዊ ኣንጻሩ ኣሎ። ሰብኣዊ ኣእምሮ ኸ እንታይ? ሰብኣዊ ኣእምሮ ከምቲ ብኣምሆይ ዝገለጽልኩም ንሰብ ካብ እንስሳ ዝፈልዮ። ኩሉ እንስሳ ሓደ ዓይነት ኣእምሮ ኣሎ። ካብ ሓደ ሓደ ኣይሓይሽን፣ እቲ ሓደ ካብቲ ሓደ ሓይሽ ይኸውን። ኣብ መንጎ ሰብን እንስሳን ዘሎ ፍልልይ ግና ሰማይን ምድርን እዩ። መን? እግዚኣብሔር ስለ ዝፈጠሮ። ብኢቮሉሽን መጺኡ ሰብ። ጳጳስ ናይ ካቶሊክ እንታይ ኢሉ? ምሕረት የውርደሉ። ንሕና ካብ ኢቮሉሽን እንተበሉሲ ንሕና እውን ንሰማማዕ ኢለ። ብሽም የሱስ። ሰብ ብመልክዕ ኣምላኽ ሓመድ ምድሪ ቀሪጹ ሰሪሑ ኣብ ኣፍንጭኡ ኡፍ ምስ በለሉ ህያው ነፍሲ ኮይኑ። ብኢቮሉሽን ብመስርሕ ኣይመፀን። ሓሳዊ። ካብ እንስሳ ኣብሊጹ ዝፈጠሮ እግዚኣብሔር እዩ እሞ፣ ስለዚ ሰብ ፍሉይ እዩ። ክፉእን ጽቡቕን ይፈልጥ። ንጽቡቕ ዝመስከረሉ፣ ንሓድሪ ዝካሰስ ሓሳብ፣ ከይትገብሮ ዝኽልክል ሕልና ኣለዎ ሰብ። ከይገብሮ ይከላኸል፣ ተገይርዎ ዝካሰስ ሓሳብ፣ ሰናይ ክገብር ከሎ ዝንእዶ ሕልና ኣለዎ ሰብ። ስማዕ፣ ሮሜ ምዕራፍ 2 ካብ 14 ክሳብ 16። ክፉእን ጽቡቕን ይፈልጥ ሰብ፣ ኣዳም ከምዚ ኸማና ክፉእን ጽቡቕን ዝፈልጥ ኮይኑ ኣሎ እሞ ኢሉ። ዘፍጥረት ምዕራፍ 2 ፍቕዲ 22። ኣዳም ከምዚ ኸማና ድሕሪ ውድቀት ክፉእን ጽቡቕን ዝፈልጥ። ሰይጣን ክፉእ ጥራይ እዩ። ሰብከ ክፉእን ጽቡቕን ይፈልጥ። እግዚኣብሔር ከ ኩሉ ጽቡቕ ሰናይ ዘበለ ኸ ናቱ እዩ። እግዚኣብሔር ተመስገን ይኹን። ሰብኣዊ እምሮ እዚ ኣብ ኢዮብ 35 ካብ 10 ክሳብ 11፣ መዝሙረ ዳዊት 139 ካብ 13 ክሳብ 14። መስተንክርን ድንቅን ጌርካ ፈጢርካኒ ኢኻ እሞ፣ መስተንክርን ድንቅን ጌርካ ፈጢርካኒ ኢኻ እሞ። መስተንክርን ድንቅን ገይሩ ዝፈጠረካ እግዚኣብሔር ድቂ ከለኻ ኣስተውዕል፣ ኣስተውዕል እዩ። ካብ እንስሳ ኣብሊጹ ዘጥበበኒ ኢሉ ኢዮብ። እቲ ካልኣይ ስጋዊ ሰይጣናዊ ዓለማዊ እምሮ እዩ። እዚ ኣብ ያዕቆብ ተጻሒፉ ኣሎ። ኣብ ያዕቆብ ምዕራፍ 3 እዚ ጥበብ እዚ፣ እዚ ኣእምሮ እዚ ናይ ሰይጣን ኣብ ሰብ ክዓዪ ዝርከብ ሕሱም ነገር እዩ። ዝፈላሊ፣ ሻራ ዝገብር፣ ንሓቂ ዝጻረር ሕሱም። ሳልሳይ ምዕራፍ ቁጽሪ 14፣ መሪር ቅንእን ሻራን ኣብ ልብኹም ካብ ዝህሉ ግና ንሓቂ እናተጻረርኩም ኣይትመክሑን ኣይትሓስዉን። ትምክሕቲ ኣሎ፣ ሓሶት ኣሎ። ትምክሕቲ ኣሎ፣ ሓሶት ኣሎ። ንሓቂ እናተጻረርኩም፣ ንሓቂ ትጻረር እዛ ጥበብ እዚኣ። ኣይትመክሑን ኣይትሓስዉን። ይምካሕ፣ ይሕሱ። ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓትን ኩሉ እኩይ ግብርን ኣሎ እሞ እዛ ጥበብ እዚኣ ምድራዊት፣ ስጋዊት ሰይጣናዊት እያ እምበር ካብ ላዕሊ ትወርድ ኣይኮነት። ብድሕሪኣ ኣላ ግን እታ ናይ ሰማያዊት ጥበብ፣ ናይ ኣምላኽ፣ ናይ ክርስቶስ። ኣብ ምሳሌ ምዕራፍ 8 ቁፅሪ 14 ኣእምሮ ኣነ እየ ኢሉ እግዚኣብሔር። ጥበብ ናይ እግዚኣብሔር ኣእምሮ ኣነ እየ ኢላ ኣላ ምሳሌ። ስማዕ፣ ስለዛ ጥበብ እዚኣ ለምና እንተጎደለትካ ንለምና። ምክንያቱ ምዕራፍ 1 ኣቐዲሙ ተዛሪቡ ነይሩ እዩ ብዛዕባ እዛ ናይ ላዕሊ ጥበብ። ያዕቆብ 1:5፣ ሓደ እኳ ካባኻትኩም ጥበብ ኣእምሮ እንተጎደለቶ ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ይለምኖ። ንኹሉ ተባዕታይ ኣንስታይ፣ ዓቢ ንእሽቶ፣ ምሁር ዘይምሁር። ስምዑ፣ ናብ ጎይታ ምስ መጻና ቀዳመይቲ ክንልምና ዘለና ድሕሪ ብርሃን ምርካብ ኣእምሮ። ስማዕ፣ ለምን። ንኹሉ ብልግሲ ዝህብ ኣምላኽ ይለምኖ ክወሃቦ እውን እዩ። እቲ ዝጠራጠር ግና ካብ ኣምላኽ ገለ ዝቕበል ኣይምሰሎ ኢሉ። ጴጥሮስ ጥራይ፣ ያዕቆብ ጥራይ ኣይኮነን ከምኡ ኢሉ። ጳውሎስ ንሰብ ቆሎሴ ብጎይታ ከም ዝኣመኑ፣ ክርስቶስ ከም ዝተቐበሉ፣ እታ መንገዲ ብርሃን ከም ዝተቐበልዋ ምስ ፈለጠ፣ ሰብ ቆሎሴ ክጽልየሎም ከሎ ትርኢ። ያዕቆብ ጥራይ ኣይኮነን ይጸሊ ዝብል ዘሎ፣ ጳውሎስ እውን ባዕሉ ይጽልየሎም ነይሩ። ስማዕ፣ ስምዒ፣ ኣእምሮ ለምንቲ፣ ኣእምሮ ለምናታ፣ ኣታ ንለምን። ቆሎሴ ምዕራፍ 2 እባ ምዕራፍ 1 ቁፅሪ 9 ከምዚ ይብል፣ ስለዚ ንሕና ካብታ ወንጌል ምቕባልኩም ብኤጳፍራዲጦስ ኤጳፍራስ፣ ይቕረታ፣ ኤጳፍራስ ካብታ ሰማዕናላ መዓልቲ ጀሚርና በቲ ፍልጠት ፍቓዱ፣ ፍልጠት ፍቓዱ ንፈልጠሉ። ዳሕራይ ክነግር እየ። ኣእምሮ ምርካብ ዘምፅኦ በረኸት። ፍቓድ ኣምላኽ በዚ ሰማያዊ ኣእምሮ ኢኻ ትረኽቦ። በዚ ኣእምሮ እዚ ናይ ስጋ ኣይትረኽቦን ኢኻ። ብምሕዳስ ሓሳብኩም ተለወጡ እዩ ዝብለን። እዚ ኸዓ መንፈሳዊ ኣእምሮ እተገልግልሉ ኢሉ። ንኣምላኽ እነገልግለሉ፣ ንህዝቢ ኣምላኽ እነገልግለሉ፣ ፍቓዱ ፈሊጥና ንኣምላኽ፣ ንህዝቢ ኣምላኽ እነገልግለሉ ኣእምሮ። ስማዕ፣ ብፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን ክመልኣኩም ምእንታኻትኩም ጸሎትን ልማኖን ኣየኮርናን። ከየቋረጽካ እዩ ዝልመን ክሳዕ ዝህበካ። ሰሎሞንሲ ኣቦኡ መሰንገሶስ ንእሽቶ ቆልዓ እዩ፣ መንእሰይ ነይሩ። ወኣንታ ኣምላኽ ኢሉ፣ እዚ ኩሉ ህዝቢ ደኣ እሞ ኣነ ክጓስዮ ክመርሖ ይክእልን እየ። በጃኻ ጥበብን ምስትውዓልን ሃበኒ ኢሉ። ፍቓድ ኣምላኽ ትፈልጠሉ ኣእምሮን ምስትውዓልን ኣሎ። ሃገር ተመሓድረሉ ጥበብን ኣእምሮን ኣሎ። ማሽናት እዚ ኣብ ቅድሜና ዘሎ ትሰርሓሉ ናይ ምድሪ ጥበብን ኣእምሮን ኣሎ። ብዙሕ ዓይነት ጥበብን ኣእምሮ እዩ ዘሎ። ኣብዚ ግን ዝብለካ ዘሎ ሰሚዕካ ዘለኻ መንፈሳዊ ዝብል ቃል ወሲኹሉ ኣሎ። በቲ ፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን ክመልኣኩም። መንፈሳዊ መራሕቲ ሃገር ተኾይኖም ድዮም ዕኑዳት? ሓንቲ ፍልጠት ዘይብሎም፣ ምስትውዓል ዘይብሎም፣ ብኣእምሮ ክመርሑ ዘይክእሉ፣ ንርእሶም እኳ ክጓስዩ ዘይክእሉ ዘለዉ። ስለምንታይ? ጥበብን ኣእምሮን የብሎምን። ሰሎሞን ግን ጥበብን ኣእምሮን ለሚኑስ እግዚኣብሔር እንታይ ኢልዎ? ስማዕ ሰሎሞን ኢልዎ፣ ብዙሓት ከምዚ ኸማኻ ምስ ነገሱስ ሃብቲ ይልምኑ፣ ነዊሕ ዕድመ ይልምኑ፣ ነፍሲ ጸላእቶም ከንበርክኸሎም እግዚኣብሔር ከኣ ይልምኑ። ንስኻ ግን ጥበብን ምስትውዓልን ንህዝቢ ተመሓድረሉ ለሚንካ ኢኻ እሞ፣ እዚ ዘይለመንካዮ ምስኡ እህበካ ኣለኹ እዩ። ኣቲ ኣታ ንዓኻ ዛረበካ ኣለኹ። ቅድም መንግስቲ ኣምላኽን ጽድቁን ድለ፣ ሰማያዊ ነገር ናፍቕ። እቲ ናይ ምድሪ ባዕሉ ክመጽእ እዩ፣ ብኣእምሮ ክመጽእ እዩ። ኣእምሮ እግዚኣብሔር ንኹሉ ይጠቅም። ምስትውዓል ኣምላኽ ንኹሉ ይጠቅም። ስማዕ፣ ስምዒ ይብለክ ኣለኹ። ስለዚ ኣስተውዕል። ስለዚ ኣብ ቆሎሴ መንፈሳዊ ጥበብን ኣእምሮን ክመልኣኩም ምስ በለ፣ ኣብ ሳልሳይ ምዕራፍ ደጊም ምስ ክርስቶስ ተንሲእኩም እንተኾይንኩም ሲ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ድለዩ። መዊትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ ኣብ ላዕሊ ዘሎ ሕሰቡ፣ ድለዩ፣ ሕሰቡ። እዛ ናይ ላዕሊ ጥበብ ክትረኽባ ከለኻ ሰማያዊ ነገር ክትናፈቃ ትገብረካ። ኣታ ምድሪ ኮለል ትብል ዘለኻ ክርስትያን ናይ ሎሚ ብዕሽነት ተመላእካ ጥበብን ኣእምሮን ንለምን፣ ለምን እብለካ ኣለኹ። ብዙሓት ጸላእቲ መስቀል ኮይኖም ክሳዕ ዝመላለሱ ኣምላኾም ከብዱ፣ ሓሳቦም ናይ ምድሪ፣ ክብረቶም ኣብ ነውሮም። ፊልጵ ሳልሳይ ምዕራፍ 18ን 19። ኣብ ላዕሊ ዘሎ ክትሓስብ ሰማያዊ ነገር መዝገብ ካብ ሰማይ ክትገብር እያ ትገብረካ። ልብኻ መዝገብ ካብ ዘለዎ ልብኻ ኣብኡ ኣሎ። ናይ መብዛሕትኹም ልብኹም ኣብ ምድሪ እዩ፣ ብምድሪ ተታሕዘ እዩ። ክርስትያን እየ ከዓ ትብሉ፣ ክትዛረቡ መዓት የሱስ ጎይታ ኣይትብሉ። ቃላት መንፈሳዊ፣ ተግባርካ ግን ኩሉ ምድራዊ። እቲ መዝገቡ ኣብ ሰማያ ዝገብር ሰብ ስማዕ፣ ንሰማይ ዘሕልፍ ንሽጉር ክህብ ከሎ ኣብ ሰማይ ጸንሓኒ ይብል። ፍቓድ ኣምላኽ ክገብር ከሎ ብእግዚኣብሔር ሞጎስ ክረክብ እየ ይብል። ናይ ላዕሊ እናሓሰበ ንእግዚኣብሔር ባህ ዘብሎ ዓይና እዩ ክምርምር እናወዓለ ንዕኡ ዘሐጉሶ ክገብር እዩ ዝነብር። መን? እቲ መንፈሳዊ ኣእምሮ ጥበብ ዝረኸበ ሰብ። እግዚኣብሔር ይመስገን። እምበኣር እዛ ናይ ላዕሊ ጥበብ እንታይ ትመስል? ኣብ ያዕቆብ ዘንበብናያ። እታ ናይ ታሕቲ ናይ ሸይጣን ነጊረኩም እየ። እታ ናይ ላዕሊ ግና፣ እታ ናይ ላዕሊ ጥበብ ግና ቅድም ንጽህቲ እያ። ንጽህቲ ዝብል ቃል ርስሓት ትጸልእ፣ ርኽሰት ትጸልእ። ድሓርከ ሰላማዊት እያ፣ ሰላም ትደሊ። ዕግርግር፣ ሻራ፣ ፍልልይ፣ ባሲ ኣይትመርጽ። መብዛሕትኡ ቤት ኣምላኽ ሎሚ ብእልፊ ዕግርግር መሊኡ ዘሎ፣ ጥበብ ዝጎደሎ፣ ሻርነት፣ ንሓቂ ምጽራር፣ ስርዓት ምፍራስ፣ ኣብ ሓዳር፣ ኣብ ቤተ ክርስቲያን። እታ ናይ ላዕሊ ጥበብ ግና ቅድም ንጽህቲ፣ ድሓር ሰላማዊት፣ ልእምቲ፣ ልኡም መንፈስ፣ ህዱእ፣ ሳውንድ ማይንድ፣ ጥዑይ ኣእምሮ፣ ሰማዕ፣ ዘረባ ኣይኮነትን ተብዝሕ፣ ጽን እያ ትብል። ጽን ክትብል እያ ትብል። ልቢ ንምስማዕ ቅልጥፍቲ እያ፣ ንምዝራብ ደንጓይት እያ። ውሳኔ ንምሕላፍ ትድንጉ፣ ርእይቶ ንምሕላፍ ትድንጉ፣ ትሰምዕ ቅድም። እዝኒ ዘላቶ ይስማዕ ኢሉ ጎይታ እምበር ኣዛን ዘለዎ ይስማዕ ዶ ኢሉ? መብዛሕትኦም ክርስትያናት ካብ እግዚኣብሔር እዝኒ ክትቅበሉ የድሊ። እዝኒ ዘላቶ ይስማዕ ኢሉ። ገሊኡ 30፣ ገሊኡ 60፣ ገሊኡ 100። ስለምንታይ ይፈሪ? እቲ በዓል 30፣ 30 ከእቱ ዝኽእል ዓቕሚ ጥራይ ኣሎ፣ ምስትውዓል ኣሎ። እቲ በዓል 60፣ 60፣ እቲ በዓል 100 ግን ብምሉኡ ጽን ዝብል። ኣታ ነዚ ዝብለካ ዘለኹ ኣስተብህሎ እሞ እግዚኣብሔር ኣእምሮ ክበካ ኢልዎ። ካልኣይ ጢሞቴዎስ ካልኣይ ምዕራፍ ቁፅሪ 7 ብዛዕባ ሓረስታይ፣ ብዛዕባ ተቓላሳይ፣ ብዛዕባ ዓቀይታይ ምስ ተዛረበስ ነዚ ዝብለካ ዘለኹ ኣስተብህሎ እሞ እግዚኣብሔር ኣእምሮ ክበካ። ፅን። ሊድያ ፅን ትብል ነበረት፣ እግዚኣብሔር ከዓ ልባ ከፈተላ። ፅን። ኣታ ፅን ክትብል ዘይትኽእል መብዝሒ ዘረባ፣ መብዝሒ ዘረባ፣ ኣእምሮ ዘይብልኪ፣ ኣእምሮ ዘይተዓደልኪ፣ ብኣፍካ ንልብኻ ተስሕት። እቲ ንምስማዕ ዝድንጉ ክነግረኩም ንምዝራብ ቅልጡፍ ስለ ዝኾነ ብኣፉ ንልቡ የስሕቶ። ሃለዋቱ ክፈልጥ ዘይክእል ይኸውን። ያዕቆብ ምዕራፍ 1 ካብ 18 ክሳዕ 25 ኣንብቦ። ክደግሞ እየ። ያዕቆብ ምዕራፍ 1 ካብ 17 እውን ጽቡቕ ውህበትን ምሉእ ውህበትን ካብ ላዕሊ፣ ሽዑ በኹሪ ፍጥረቱ ምእንቲ ክንከውን ብቓል ሓቂ ዝወለደልና ንሱ ኢሉ። እምበኣር ነፍሲ ወከፍ ንምስማዕ ቅልጡፍ ኣእዛን ዘለዎ ይበለን እኮ፣ እዝኒ ዘለዎ። እዝኒ ኣለኪ ዳ? ኣእምሮ ስለ ዘይብሉ ሰብ ክዛረብ መዓት። እቲ ሓደ ናይቲ ሓደ ከይሰምዐ ይህወኽ፣ ህውኽ እግርኸ ይስሕት። ነፍሱ ብዘይ ፍልጠት ምዃናኸ ትስሕት። ደሓር ከኣ ኣብ መን ተንጸርጽር? ኣብ እግዚኣብሔር። ምሳሌ 19። ነፍሲ ብዘይ ፍልጠት ምዃና ጽቡቕ ኣይኮነን። ቀልጡፍ እግሪ ድማ ይስሕት። ትስሕቲ ፍልጠት ዘይምህላው ንሰብ የስሕቶ። ምሳሌ ይብል ኣለኹ። ምሳሌ 19። ነፍሲ ብዘይ ፍልጠት ምዃና ጽቡቕ ኣይኮነን። ቅልጡፍ እግሪ፣ ህውኽ መልሓስ ይስሕት። ሰብ ብዕሽነቱ መንገዱ ይገላብጥ፣ ልቡኸ ኣብ እግዚኣብሔር የንጸርጽር። ምሳሌ 19:2-3። ስምዑ እሞ ኣእምሮ ምርካብ ዘምጽኦ በረኸት ክዛረብ እየ። ሰለስተ ኣእምሮ ተዛሪበ ኣለኹ። ሰብኣዊ ኣእምሮ፣ ስጋዊ ሰይጣናዊ ወይ ዓለማዊ ኣእምሮ፣ መንፈሳዊ ኣምላኻዊ ክርስቶሳዊ ናይ ላዕሊ ኣእምሮ ተዛሪበ ኣለኹ። ኣእምሮ ዘይምህላው ዘምጽኦ ሳዕቤን ብመግናሕቲ ብመቕጻዕቲ ክትሰምዕ ትግደድ። ኣብ ዝሓለፈ ግዜ እውን ገሊጸ እየ ነይረ። መዝሙር ዳዊት 32፣ ከም በቕልን ፈረስን ትግራሕ፣ ቀልጢፍካ ትኹሪ። ቀልጢፉ ዝኹሪ ሰብ ዕሽነቱ እዩ ዝገልጽ። ኩራ ምልክት ናይ ሓደ ዓሻ ሰብ ኣእምሮ ዘይረኸበ እዩ። ንርእሱ ኣልዒሉ ንብጻዩ ይንዕቕ፣ ብሓጢኣት ይዋዘ፣ ብዕሽነት ይመላለስ፣ ብዕሽነቱ ኸዓ ይጉዳእ። መበል ሓምሻይ መዝገቡ ኣብ ምድሪ ዝገበረ እዩ። ናይ ዳሕራይ ኣይሓስብን እዩ። ከምተን ዓያሹ ደናግል እዩ። ማቴዎስ 25። ኣእምሮ ብኸመይ ነጥርዮ እምበኣር? ኣእምሮ ክረክብ እንታይ ክገብር ይግብኣኒ? ሓደ ሓሙሽተ ተዛሪበ፣ በረኸቱ ድማ ክዛረብ እየ። ኣእምሮ ክሳዕ ክንደይ ኣገዳስን ጠቓምን ምዃኑ ፍለጥ ቅድም። እምበኣር ቅድም ጎዲሉካ ከም ዘሎ ፍለጥ። ከመይ ጌርካ ከም ዝርከብ ክትፈልጥ። ጉድለት ከም ዘለካ ከይፈለጥካ ክትልምን ኣይትኽእልን ኢኻ። ደሓን ዘለኻ እዩ ዝመስለካ። መብዛሕትኡ ሰብ ደሓን ዘሎ እዩ ዝመስሎ። ዓሻ። መርምሮ ህይወትካ፣ ኣካይዳኻ፣ ናብራኻ፣ ምርጫኻ ብምሉኡ ክነግሩኻ እዮም። ኣእምሮ ኣለካን የብልካን። ብጸሎት ከምዚ ኣብ ያዕቆብ ምዕራፍ 1፣ ኣብ ቆሎሴ ምዕራፍ 1 ዝረኣናዮ። እሺ፣ ጽን ብምባል ከም በዓል ሊድያ፣ ብምምሃር መጽሓፍ ቅዱስ ከለብመኻ ዝኽእላ ቅዱሳት ጽሑፋት ሒዝካ ኢልዎ። ካልኣይ ጢሞቴዎስ ሳልሳይ ምዕራፍ፣ ዘዳግም ምዕራፍ 4፣ ቃል ኣምላኽ የለብም። ብምእዛዝ እናተኣዘዝካዮ ነቲ ዝሰማዕካዮ ትልብም። በረኸቱኸ ኣብ ዳሕራይ ክገልጾ እየ። ፍርሃት እግዚኣብሔር ትሕዝ፣ ሰናይ ሕልና፣ ፍቓድ ኣምላኽ ዘለዎ ልቢ ተጥሪ፣ ምኽሪ ትቕበል፣ እከይ ትጸልእ፣ ግዜ ገንዘብ እሞ ትዕድጎ፣ ንጸሎት፣ ንቓል ኣምላኽ፣ ንኽቡር ነገር፣ ክቡር ሓሳብ ከኣ ትሓስብ፣ ኣብቲ ክቡር ነገር ከኣ ትጸንዕ። ሸውዓተ በረኸት ድማ ኣሎ። ብዝርዝር ኣብ ዝመጽእ ክገልጾ እየ። ንጸሊ። ክብሪ ንኣምላኽ ይኹን። ኣስተውዕሉ፣ ደጊምኩም ከኣ ስምዕዎ። ሕሙማት ተሊኹም እምበኣር እግዚኣብሔር ህያው እዩ፣ መሓሪ እዩ። ወዱ ዝለኣኸ ንዓይ ንዓኻ ንምድሓን፣ ንምፍዋስ፣ ንምንጋፍ፣ ሓራ ንምውጻእ ዕዳ ዝኸፈለ ብሽም የሱስ እመን። ጎይታይን ኣምላኸይን ኣእዳዎም ኣብቲ ዝሕሞም ዘንብሩ። እግዚኣብሔር ኣምላኽ ተጨኒቖም ዘለዉ ዓቕሚ ዘይብሎም በዚ ናይ ሎሚ ዘመን ሕማም ተጠቕዑ፣ ረስኒ ሳምቦኦም ተተንከፈ፣ ኣእምሮኦም ጸልመተ፣ ሓይሎም ዝደኸመ፣ በየሱስ ስም ተነቐል፣ በየሱስ ስም ልቐቕ፣ በየሱስ ስም ተበንቆስ። ካልእ ዓይነት ሕማማት፣ ሕማም ደም፣ ሕማም ማህፀን፣ ሕማም ኩሊት፣ ሕማም ሳምቡእ፣ ሕማም ኣዝማ፣ ሕማም ዓይኒ፣ ሕማም ርእሲ፣ ሕማም ጅማት፣ ሕማም ዝተፈላለየ ቃንዛ በየሱስ ስም ተነቐል፣ በየሱስ ስም ተበንቆስ። ደም የሱስ ይበንቁስካ። ስም የሱስ በዓል ስልጣን እዩ፣ ኣብ ልዕሊ ኩሉ ዝሰልጠነ። በቲ ሓያልን ስልጡንን ስም የሱስ ልቐቕ፣ ልቐቆ፣ ልቐቃ በየሱስ ስም ኣሜን።